ዓርስኻ ምኸር ኩሉ ሰብ መኻሪ እዩ ካብዚ ተላዒሉ ናይ ባዕሉ ሓሳብን ድሌትን ኣባኻ ደቂሱ የመሓላልፈልካ ዝገርም ዓብዪ ሓሳብን ዝገርም ዝተባህለ ምኽሪ የልዒሉ ዘስደምምን ልክዕ እዩ ኢልና ነመስግኖ ንኸውን ነገር ግና ብዓብይነቱ ብዝኾነ መዓልቲ ብኻልእ ዓብዪ ምኽሪ ንትክኦ ምናልባት ድማ ኣብ ምኽሪ ሰዓቱ ወፃኢ ዓብይነቱ ገዲፍና ተራዋሪ ክኸውን ይኽእል ኩሉ ሰብ ካብ ዝነብሮ ህይወት ኣጋጣሚ ካብ ዝተምሃሮ ክስተት ተላዒሉ ናይ ባዕሉ መልእኽቲ የመሓላልፍ ነገር ግን እስቲ ክንደየና ኢና ንዓርስና ንመክር ኣበይ ደረጃ ከም ዘለና ምስ ዓርስና ተመኺርና ንዓርስና ንግስጽ መዓዝ እዩ ውዕለና ዘጋጥምና ክስተት ውሽጢ እናሓሰብና መዓዝ እዩ ምስ በዓልና ንዘራረብ መልሱ ንዘዳመፃ ኩሉ ንግደፎ ኩሉ መኻሪ ኣብ ዝኾነሉ ሰፈር እንዳነበርካ ንምምካር ካብ ምጭብጫብ ይትረፍ መጀመርያ ዓርስኻ ምኻር ቀፂሉ ትኽክለኛ መንገድኻ ትረክብ እመን መኻሪ ንምዃን ኣብ ፃዓርካሉ ቁፅሪ ናትካ ስሕተት ወዲኻ ናይ ካልእ ሰብ ሓቂ ትደፍር ስለዚ ምምካር ግድን እንተዘይኮይኑ ብዝተረፈ ንምምካር ኣይትፍጠን ብዝተኻለ ዓመኻን ዓርስኻን ኣጠንክር ተራኺ መብራህቱ